هذه إذاعة إرينا. هنا إذاعة إرينا الدولية. ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 21 ጥሪ 2022 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ኲናት ትግራይ ብዲፕሎማስን ፖለቲካን ንምፍታሕ ዝለዓለ ዕድል ከም ዘሎ ኦባሳንጆ ገሊጹለይ ክብል ዋና ጸሓፊ ሕቡራት ሃገራት ኣፍሊጡ። ብሪጣንያ ዝነጸገቶም ስደተኛታት ናብ ሩዋንዳ ንምስጓግ መደብ ከም ዘለዋ ተቓሊዑ። ወኪል መንግስቲ እስራኤል ምስ መራሒ ሱዳን ጀነራል ኣልቡርሃን ምስጢራዊ ርክብ ከም ዘካየደ ተገሊጹ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ኢትዮጵያ ን14 ኣዋርሕ ዝቐጸለ ኲናት ብሰላም ንምፍትሑ ዝጭበጥ ጻዕርታት ይካየድ ምህላዉ ዘሐጉስ እዩ ክብል ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ ገሊጹ። እቲ ዋና ጸሓፊ ምስቲ ዝሓለፈ ቅንያት ናብ መቐለ በጺሑ ናብ ኣዲስ ኣበባ ዝተመልሰ ፍሉይ ልኡኽ ሕብረት ኣፍሪቃ ኦሉሰጎን ኦባሳንጆ ናይ ቴሌፎን ዝርርብ ድሕሪ ምክያዱ እዩ ነዚ መግለጺ ብ19 ጥሪ ኣውጺኡ። ኲናት ትግራይ ብዲፕሎማስን ፖለቲካን ንምፍታሕ ዝለዓለ ዕድል ከም ዘሎ ኦባሳንጆ ከም ዝገለጸሉ ኣንቶኒዮ ጉተረስ ብተወሳኺ ኣስሚሩሎ። ኣብ ኢትዮጵያ ተጀሚሩ ንዘሎ ናይ ሰላም ጻዕሪ ከም ዝድግፍ ዝጠቐሰ ኣንቶኒዮ ጉተረስ፣ ሕቡራት ሃገራት ክትሓጋገዝ ቅሩብ ምዃኑ ኣገንዚቡ። ብዛዕባ እዚ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሰጎን ኦባሳንጆን ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስን ተስፋ ኣንቢሮምሉ ዘለዉ ተኽእሎ ሰላም ብዝምልከት ካብ ወገን መንግስቲ ኢትዮጵያ ይኹን ሓይልታት ትግራይ ዝተዋህበ ወግዓዊ መግለጺ የለን። ብኣንጻሩ መንግስቲ ኢትዮጵያ ብነፈርቲ ውግእን ድሮንን ኣብ ልዕሊ ዒላማታት ትግራይ ደብዳብ ይቕጽል ከም ዘሎ ሓይልታት ትግራይ ይኸሱ። ብሪጣንያ ንዘቕረብዎ ሕቶ ዕቑባ ዘይተቐበለቶም ስደተኛታት ናብ ሩዋንዳ ንምስጓግ መደብ ከም ዘለዋ ዘ ጋርዲያን ኣቃሊዑ። ሩዋንዳ ብስም ወለንታዊ ምምላስ ካብ እስራኤል ንዝተሰጉ ኤርትራውያን ስደተኛታት ክትቅበል ጀሚራ ምንባራ ኣይርሳዕን። እንተኾነ እቲ መስርሕ ሕጋውነት ዘይብሉን ንሓተትቲ ዕቑባ ብማእሰርትን ካልእን ብምፍርራሕ ከም ወለንታዊ ውሳኔ ኣምሲልካ ዝተገብረ ውዲት ተነቒፉ እዩ። መንግስቲ ሩዋንዳ ካብ ኣህጉራዊ ማሕበረሰብ ጸቕጢ ክበጽሖ ምስ ጀመረ፣ ብወለንትኦም ዝመጹ እንተዘይኮይኑ ንዝተሰጉ ከም ዘይቅበል ብምምልካት እቲ መስርሕ ደው ኢሉ። ኣስታት 4000 ኤርትራውያን ሓተትቲ ዕቑባ ናብ ሩዋንዳን ኡጋንዳን ከም ዝተመልሱ ጸብጻባት የመልክቱ። እንተኾነ መብዛሕትኦም ሓደገኛ ጉዕዞ ስደት ብምቕጻል ሰሃራን ማእከላይ ባሕርን ኣቋሪጾም ናብ ሃገራት ኤውሮጳ ክኣትዉ ክኢሎም ኣለዉ። ሩዋንዳ ብዘይካዚ ኣብ ሊብያ ኣብ ሕማቕ ኩነታት ንዝርከቡ ኣማኢት ኤርትራውያን ስደተኛታት ናብ ሳልሰይቲ ሃገር ክሳብ ዝግዕዙ ብግዝያውነት ከም መሰጋገሪ ትቕበሎም ከም ዘላ ይፍለጥ። መንግስቲ ብሪጣንያ ነዚ ኣብ ግምት ብምእታው እዩ ዕቑባ ንዝነጸጎም ስደተኛታት ናብ ሩዋንዳ ንምምላሶም ውጥን ከም ዘለዎ ዝስማዕ ዘሎ። ወኪል መንግስቲ እስራኤል ምስ መራሒ ናይቲ ኣብ ሱዳን ስልጣን ሒዙ ዘሎ ወተሃደራዊ ጉጅለ ጀነራል ዓብደልፈታሕ ኣልቡርሃን ብረቡዕ 19 ጥሪ ኣብ ካርቱም ምስጢራዊ ርክብ ከም ዘካየደ ኣልዓረብያ ገሊጻ። ካን ዝተባህለት መደበር ቴሌቪዥን እስራኤል ብወገና፣ ካብ ቴል ኣቪቭ መዓርፎ ነፈርቲ ቤን ጎርዮን ዝተበገሰት ፍልይቲ ነፋሪት ኣብ ሸረኽሸም ግብጺ ንእሽቶ ዕረፍቲ ብምግባር ናብ ካርቱም ከም ዝኣተወት ኣረጋጊጻ። እንተኾነ ኣብታ ነፋሪት ዝነበሩ ወከልቲ እስራኤል መነመን ምዃኖም ኣየነጸረትን። ወኪል እስራኤል ናብ ሱዳን ምስጢራዊ ምብጻሕ ከም ዘካየደ ዝንገር ዘሎ ሓድሽ ዝተመዘዘ ፍሉይ ልኡኽ ኣሜሪካ ኣምባሳደር ዳቪድ ሳተርፊልድ ኣብዚ ቀረባ መዓልታት ናብ ካርቱምን ኣዲስ ኣበባን ክበጽሕ ምዃኑ ምስ ተገልጸ እዩ። ዕላማ ምስጢራዊ ዑደት ወኪል እስራኤል ናብ ሱዳን ኣይተፈልጠን። ይኹን እምበር መቐጸልታ ናይቲ እስራኤልን ሱዳንን ዝምድነአን ናብ ንቡር ናይ ምምላስ መስርሕ ክኸውን ከም ዝኽእል ተንተንቲ የረድኡ። ሱዳን ኣሰር ሕቡራት ኢማራት ዓረብ፣ ባሕሬንን ሞሮኮን ስዒባ ምስ እስራኤል ዝምድና ንምምስራት ብምምሕዳር ትራምፕ ኣብ ዝተወደበ ስምምዕ 2020 ከም ዝተጸንበረቶ ይዝከር። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዕላል ምስ ንጉስ ዓርከይ። ስርሒ ናይ ኣሜሪካውያን ትርእዮ ዶ ኣለኻ? ኣንታ እዚኣቶም እኳ ካብዛ ርእስና ምውራድ እኳ ኣብዮም። ሕጂ ኸ እንታይ እዮም ገይሮምኻ? ኣነ ናይ ውልቀ ኣይኮንኩን ዝዛረብ ዘለኹ። ይርድኦ ድዩ በጃኻ? ኣብ ልዕሊ ኤርትራውያን ዝፍጽምዎ ዘለዉ ሽርሒ እየ ዝብለካ ዘለኹ። ብኣና ኣይድቅሱን እዮም ማለትካ እኳ እዩ። ካልእ ውራይ የብሎምን ድዩ? ኣላጊጸልካ ኢኻ ሓቀይ? እወ፣ ብዛዕባና ጥራይ ክሓስቡ እዮም ዘሕልፍዎ። ፈሊጦም ኤርትራ ኣይንፈልጣን እናተበሉ ናይ ብሓቂ ከይመስለካ። ከይግጥም ኢሎም እዮም። ክንደይ ስለያ ኣዋፍሩልና ከም ዘለዉ ክነግሩኻ ከለዉ እዞም ገዳይም ብጾትና። በቃ ድንጽው እዩ ዝብለካ። እንታይ ጌራቶም እያ እዛ ኤርትራ ካብዘን ኩለን ሃገራት ፈልዮም ዘጥቅዕዋ ኢልካ ክተማርር እዩ ዝፈታተነካ እቲ ኩነታት። ሓደ መዓልቲ ኣብ ቅድሚ እቲ ሓላፊና ከምኡ ኢለ ኣማርር ኣለኹስ፣ በቃ ብሕርቃን ክጥሕረኒ ደልዩ። ንሕና ግዳያት ኣሜሪካ ኣይኮናን። ስቕ ኢልካ ነብስኻ ኣይተነኣእስ። ንሕና መወዳድርቲ ኣሜሪካ ስለ ዝኾንና እያ ብኣና ድቃስ ስኢና ዘላ። ኣላሽ ከኣ ክነብላ ኢና ብለኒ ኣሎስ። እንታይ እሞ ክብለካ? ገጥ እኮ እየ ኢለ። ብድሕሪኡሲ በቃ ብዛዕባ ኣሜሪካ ወላ ሓንቲ ድምብርጽ ዘይብለኒ ኮይኑ። ዋላ ወርሒ ተዝኸዱ እኮ እዩ ድምብርጽ ዘይብለኒ። ወርሒ ደኣ ይኸዱ እንድዮም ዘለዉ። ኣነ እሞ ተሓጒሱሎም እዩ። ክንደይ ኢሉ ካብ ሃገሮም ከሎስ ወርሒ ምኻድ ተራእይዎ። ደሓን ኣይትተሃወኽ፣ ካልእ ግዜ ቀስ ኢልካ ትገንሖም። ሕጂ ግና እንታይ እዮም ገይሮም? ንሓፍትና ቲፋኒ ካብዚ ምስ ተመልሰት እንታይ ድዮም ገይሮማ? እንታይ ገይሮማ ወደይ? እንታይ ደኣ ኢኻ ከም ዘይፈለጥካ ክትከውን ትፍትን? ኣሲሮማ እንድዮም። ናብ ጸላኢት ሃገር ኬድኪ ኢሎም ድዮም ኣሲሮማ? ከምኡ ደኣ እንታይ ኣምሲሎም እዮም ክብልዋ? ኣሜሪካዊት እንድያ። ናብ ድላይ ሃገር ክትኣቱ ክትወጽእ ክእውድዋ ኣይክእሉን እዮም። ከመይ ከመይ ደኣ እዩ እዚ ዘረባኻ? ኣሜሪካዊት እያ፣ ስለዚ ድማ ነጻ እያ እናበልካ፣ መሊስካ ኸኣ መንግስቲ ኣሜሪካ ኣሲርዋ ትብል ደኣ ከመይ ማለት እዩ? ኣይ ሚልዮን፣ ናይ ኣሜሪካውያን ጸወታ ኣይትፈልጦን ኢኻ ማለት እኮ እዩ። ህብብቲ ስለ ዝኾነትሲ ስቕ ኢሎም ክኣስርዋ ኣይክእሉን እዮም። ኣብዚ መጺኣ ዝገበረቶ ኩሉ ክዕዘብዎ እዮም ቀንዮም። ንሳ ኸኣ ርኢኻያ ኢኻ ኣይግድሳን እዩ። ኩሉ እቲ ናትና ጽቡቕ ኣቃሊሓቶ። ነዘን ሰልጢና ኢለን ሳውና ወዲ ሳውና ተዘይወሰድና ዝብላ ዝነበራ በጥራማት ዋላ ናብቲ ባህልና ዝኾነ ጥሽ ከም ዝምለሳ ገይራተን። እሞ ጥሽ ስለ ዝወበ ድዮም ኣሲሮማ? እምበይ መስሓቕ፣ ከርከር ኣቢልካና። ኣብዚ ዝገበረቶ ሃገራዊ ኣክቲቪቲታት እየ ዝብለካ ዘለኹ። እንታይ ደኣ ተግባራት እዛ ተዛራቢት እንግሊዝ ክትገልጽ ኢልካ ዲኻ ኣክቲቪቲ ዝብል ቃል ኣምጺኻ? በል ተጋጊኻ ድማ ኣክቲቪስት ከይትብላ። እንተደሊኻዮ ደኣ እሞ ኣክቲቪስት እኮ እያ። መንግስቲ ኣሜሪካ ትፈልጦ እንዲኻ። ነቶም ዜጋታት ኣብቲ ሜልቲንግ ፖት ኣትዩ መበቆላዊ መንነት ዘይብሎም ክገብሮም እኮ እዩ ዝፍትን። ንሳ ሕጂ ዓዲ ኣቦኣ ክትከይድ ከላሲ ግጥም እዩ ደስ ከም ዘይብሎም። እዛ ሜልቲንግ ፖት ዝበልካያ እስከ ጽቡቕ ጌርካ ኣብርሃያ። ኣሜሪካሲ ነዞም ካብ ኩሉ ዓለም ናብቲ ሃገር ዝመጹ ዜጋታት መንነቶም ኣረሲዓ፣ በቃ ንስኻትኩም ልዕሊ ኩሉ ኣሜሪካውያን ኢኹም፣ ካብኡ ንላዕሊ ዘገድስ መንነት የብልኩምን። ኣሜሪካዊ ማለት ድማ ነጻ ዜጋ፣ ድላዩ ዝገብር፣ ኣብ ዓለም ክብሪ ዘለዎ ሰብ ኢሎም እዮም ዝሰብክዎ። ኣሜሪካዊት ኢልኩም ዶ ኣይኮንኩምን ኣኽቢርኩማ? ኤርትራዊት ስለ ዝኾነት ኢና ኣኽቢርናያ። ኣይሰማዕካያን ዲኻ? ኣብዚ ብዘይ ምዕባየይ ብዙሕ ሓሊፉኒ እኮ እያ ኢላ። ዓሻ ኮይና። ኣየናይ ኢላቶ እሳ ደኣ? ክንዳኸ ዘይኣኽላስ ብኣኻ ወዓላ። ሚልዮነር ምዃና ረሲዕካዮ ዲኻ? ተጫሪቓ እምበር ተመራሚራ ዘምጽኣቶ ገንዘብ ኣይኮነን። ሕጂ ግና ናታ ጽንሓልና ደሓን። ኣሜሪካሲ እንታይ ክትረክብ ኢላ እያ ነዛ ሰብ ኣሲራታ? ኣብዚ ክንደይ ፕሮጀክትታት እንድያ ክትገብር መደብ ዘለዋ። ነዚ ናይ ሃገርና ናይ ፊልም ኢንዳስትሪ ወፍሪ ክትገብረሉ ምዃና ዋላ እኮ እያ ተዛሪባ። ኣኻን ባዕላ እያ ታዊኻ። እንታይ ኢላ ከምኡ ኢላ ትዛረብ? ሕጂ ትርኢ ኣለኻ፣ ምልስ ምስ በለት በቃ ሓሽሽ ወሲድኪ ዘዊርኪ ዶ ገለ ዶ ኢሎም ኣሲሮማ። በቃ ንዓና ክረኽቡ ኢሎም እኮ እዮም። ኣውረ እኮ እቲ ምስ ፕሬዚደንት ኢሳያስ ዝተራኸበቶ እኮ እዩ ዓይኖም ደም መሊእዎ። እዚ ኹሉ ትዛረቦሲ ንጉስ ዓርከይ፣ ክትኣምኖ ኢልካ ትላመዶ ድዩ ወይሲ ናይ ብሓቂ ንዓይ ክተእምነኒ ተስፋ እናገበርካ ኢኻ ትብሎ? ኣነ ሕጂ ምርዳእ ዝኣብየካ ዘሎ። እቲ ርእስኻ ከመይ ምዃኑ እዩ ምርዳእ ኣብዩኒ። ስቕ እንዶ በል። ርእሰይ ደኣ እሞ ክንደይ ንቕሓት እዩ ተሰኪሙ ዘሎ። ናይ ኣሜሪካ ሽርሒ ድዩ ዘይርዳእካ ኮይኑ? መዓንስኻ ኣበይ ትፈልጦም ነዞም ኣሜሪካውያን? ኣላሚሊ። ካላስ በታ ናይ ሆሊውድ ትፈልጦም እኮ ኢኻ ትግምግሞም ዘለኻ። ናይ ሆሊውድ ካብ በልካ ደኣ እሞ ጓል ሆሊውድ ሪኢኹም ጥልዕ ጉንብስ ትብሉ ንስኻትኩም እንዲኹም። ኣንታ ወዲ፣ ናይ ቲፋኒ ንግደፎ ምሽ ኢልካ? እንታይ ደኣ እሞ ናብኣ ትምለስ? ብዛዕባ ኣሜሪካ ግና ብሓጺር ዋላ ዘይረዳእካ። ሕጂ ኣሜሪካሲ እንታይ ኮይና ነዚ ኲናት ተበጊሳቶ? እንታይ ኮይናኸ ምስ ወያነ ትውግን ኣላ? ኣየናይ ኲናት ኢኻ ትብል ዘለኻ? እዚ ብወያነ እተወልዐ ኲናት ሓድሕድ ኢትዮጵያን ናባና ዘቕንዐ መጥቃዕትታትን ብመን ትእዛዝ ዝተጀመረ ኮይኑ ይስምዓካ? በዞም ሰለስተ ኣሳወርቲ ኲናት ዶ ኣይኮነን ጀሚሩ? ቅድሚ ኩሉ እሞ ነቲ ኲናት ወያነ ከም ዝጀመርዎ ክትክሕድ ኣይትፈትን። ብድሕሪኡ ክትፈልጦ ዘለካ ከኣ፣ መራሕቲ ወያነ ተለኣኣኽቲ ኣሜሪካ ስለ ዝኾኑሲ፣ ንዓኣ ከየፍቀዱ ወላ ሓንቲ ከም ዘይገብሩ ፍሉጥ እዩ። ግምት እዩ ሓቀይ። ፍሉጥ እዩ እንተ ኢለካ ደኣ እሞ ከመይ ገይሩ እዩ ግምት ዝኸውን? ግምት ትብሎ እኳ ከም ዝመስለኒ፣ ከምቲ ይመስለኒ እንተ ዝብለካ እዩ እምበር፣ ንፍሉጥ ነገር ደኣ እሞ ከመይ ጌርካ ግምት እየ ክትብሎ? በል መለበሚ ክኾነካ ንጉሰ። ፍሉጥ እዩ፣ ግጡም እዩ፣ ዘየጠራጥር እዩ ክብሉኻ ከለዉ፣ ከም ሓቂ ጌርካ ኣይትቀበሎ። ነታ ዝኾነት ናቶም ግምት ከይሓወሱ ክነግሩኻ ከለዉ ዋለሊ። እሞ ሕጂሲ ኣሜሪካስ ወያነ እንታይ ከም ዝገብሩ ኣይትፈልጥን እያ ነይራ ዲኻ ትብለኒ? ዝኣከብኩ ስለያዊ ጭብጥታት የብለይን። ክላ ጭቡጥ። ነቲ ቀዳሚ ከመይ ጌርካ ኢኻ ንኣሜሪካ ክትስልያ? ኣሜሪካ ግና ስለምንታይ መስለካ ነዚ ኲናት ከም ዝውላዕ ጌራቶ? በዓል ንስኻ ገረ ልቦም ደኣ ኣበይ ከይርድኣኩም እምበር፣ እቲ ናይ ዶክተር ኣብይ ምስ ፕሬዚደንት ኢሳያስ ዝጀመሮ ኣፍሪቃ ናይ ምሕባር መስርሕ እኮ ይስጊእዎ። ብፍላይ ናይ ሶማል ፕሬዚደንት ምስኣቶም ተሓዊሱ ምስ ረኣይዎ እሞ ጨርቆም እዮም ደርብዮም። ኢድ ሶማላውያን ከኣ ጥዒሞም እንድዮም። በቃ ያላ ነዛ ዞባ ሓዊ ንረኩዓላ እዮም ኢሎም። ካብ ትሰምዖ ክትጥንቀቕ እሞ ክላበወካ ጸኒሐ። ሕጅስ ካብ ነብስኻ ክትጥንቀቕ እንተመኸርኩ ክሕሸኒ። እዚ ካድራዊ ጽላለ ካብ ሓቂ እናረሓቐ እናረሓቐ ጻዕዳን ጸሊምን ክትፈላሊ ዘይትኽእል ምናምን ገይሩ ከየትርፈካሲ፣ ቁሩብ እስከ ውጽእ በል። ነታ ናይ ካድር ጸላም መነጽር ኣውጺኻሲ፣ ንዓለም ብነጻ ዓይንትኻ ጥምት ኣብላ። ዋላ እውን በሊሕ እንተዘይኮንካስ፣ ህይወት እውን ግብኣካ እኮ እዩ። ሃገረይ ህይወተይ። ብዘይ ሃገር ዋላ ሓንቲ ክብረት ከም ዘየለ፣ ህይወትና ምስ ሃገርና ከም ዝተኣሳሰር ኣይርድኣካን ማለት ድዩ? ኣብኡ እንዲ ደኣ ሞት ናይ ካድር ትምህርቲ ምጠቐመካ ነይሩ። ጽቡቕ ኣብነት ሕጂ ዘይበካ ዋላ። ቲፋኒ ሓድሽ ምስ ርኢኻያ፣ ምስዚ ኩሉ ሃብታ ኣውራ ንዓ ደስ ዝበላ ግና ሃገራ እዩ። ሃገር ረኺበ ኢላ እኮ እያ እዚ ኩሉ ማይላት በሪራ መጽያ። ንሕና ኸኣ ነዛ ምሳና ዘላ ሃገር ክሳዕ ክንደይ ዘይነዕቕፋ። በል፣ ሓንሳእ ከኣ ክፍትነልካ። ሃገርካ ትፈቱ እንተኾንካ፣ ሓቂ ጸሪኻ ፍለጥ። ፍትሒ ፍቶ፣ ዓመጽ ጽላእ። ተባዕ ኩን፣ ንሰብ ኣይተምልኽ። ነብስኻ ድማ ኣመሓይሽን ገዛእ ርእስኻ ኣኽብርን። ሕራይ ኣቦይ ወልደኣብ። ኣይተላግጽ ድማ። እዚኣ መመላእታ ድያ ወይሲ ናይታ ኣቦይ ወልደኣብ ዝበልኩኻ እያ? ኣስሒቐካ ዶ? ሰንስ ኦፍ ሂመር ዘለኪ ምዃኑ እንዲ ዝሕጉሰኒ። ንዓና የል ዋላ ቢልያርዶ ንጻወት በጃኻ። ብዘረባ ጥራይ እኮ ኣዳኺምካና። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን።